ትመጣለህ በክብር በደመና ማራናታ አሜን እንደገና ትመጣለህ በክብር በደመና ማራናታ አሜን እንደገና አለይታ መመኪያ ኩራታችን መጠጊያ መከታ ለነፍሳችን ስትሄድ እንዳዩ በደመና ዳግም ትመጣለህ እንደገና አለይታ መመኪያ ኩራታችን መጠጊያ መከታ ለነፍሳችን ስትሄድ እንዳዩን በደመና ዳግም ትመጣለህ እንደገና እጆቻችሁን ከፍ አድርጉና እስኪ አንተን እንጠብቃለን አንተን እናፍቃለን አንተን እንጠብቃለን አንተን እናፍቃለን አንተን እንጠብቃለን አንተን እናፍቃለን አንተን እንጠብቃለን አንተን እናፍቃለን ትመጣለህ በክብር በደመና ማራናታ አሜን እንደገና ትመጣለህ በክብር በደመና ማራናታ አሜን እንደገና ትመጣለህ በክብር በደመና ማራናታ አሜን እንደገና ሁሉ አልፎ ስንገባ አገራችን እጥፍ ነው ድርብ ነው ደስታችን ላናየው ላይደገም የኑሮ ላንሰማ ለቅሶና እንጉርጉሮ ሁሉ አልፎ ስንገባ ሀገራችን እጥፍ ነው ድርብ ነው ደስታችን ላናየው ላይደገም የኑሮ ላንሰማ ለቅሶና ብዛዕባ ዓለምና ብዛዕባ ዘጋጠመ ናይ ኮሮና ቫይረስ ብዙሕ ይሓስብ ነይረ ብሕጂ ኸ እንታይ ከጋጥመና እናበልኩ ኸ ይሓስብ ነበርኩ ሽዑ ጎይታ ምልክት ከርእየካ ኢሉኒ ኣነ ኸኣ ገለ ከምዚ ዓበ ምልክት ናይ ዝኾነ ነገር እዩ ኢለ ይፅበዮ ነበርኩ ጎይታ ግን እቲ ምልክት ካብ መጽሓፍ ቅዱስ ከርእየካ እዩ ኢሉኒ እቲ ዘርአየኒ ምልክት ከዓ ትራምፕ እዩ ነይሩ ነዚ ሕጂ ፕሬዚደንት ናይ ኣሜሪካ ኮይኑ ዘሎ ዶናልድ ትራምፕ ማለት እዩ ብዛዕባ እዚ ዓሚቐ ከይከይድ ኣዝየ ዝጥንቀቕ ነይረ ምክንያቱ ኣብቲ ዓመት እቲኣ እናረኣኽቦም ክኸይድ ዝደለኽዎም ነገራት ነይሮም ኣብዚ ከዓ ጎይታ ነቲ ቀዳማይ ቆሮንጦስ ምዕራፍ 15:51 ዘሎ ጥቕሲ ክርኢ ዓይንተይ ዝኸፈተለይ ከምዚ ዓይነት ነገር ሰሚዐን ርአን ኣይፈልጥኒ ኣብ ቀዳማይ ቆሮንጦስ ምዕራፍ 15:51 ከዓ ከምዚ ይብል እነሆ ምስጢር ነግረኩም ኣለኹ እናበለ እዩ ዝጅምር መንፈስ ቅዱስ እዚ ብጉህድ ዘርእየኒ ነይሩ ራይዎ እሞ
እንሆ ምስጢር እነግረኩም ኣለኹ ይብል ኣሎ። ከምዚ ኢሉ ከዓ ይቕፅል ሐዋርያ ጳውሎስ ኩላትና ክንልወጥ እምበር ኩላትና ኣይክንደቅስን ኢና ይብል። እዚ ኣብቲ ብኽርዳእና ዝኽእል ዓይነት እንግሊሽ ገይሮም ዝተርጎምዎ ናይ ሊቪንግ ባይብል ትራንስሌሽን ከምዚ እዩ ዝብል ኩላትና ሓድሽ ስጋ ክንወሃብ ኢና ኩላትና ግን ኣይንመውትን ኢና እዩ ዝብል። መሊሱ ከዓ ጎይታ እዚ ጥቕሲ ያርኢኒ ብሓንሳእ ብቕፅበት ዓይኒ በቲ ናይ ድሕሪ ኩሉ መለኸት እስከዚ ድሕሪ ኩሉ መለኸት ዝብል ነስምረሉ ብሓንሳእ ብቕፅበት ዓይኒ በቲ ናይ ድሕሪ ኩሉ መለኸት እቲ መለኸት ክንፋሕ እዩ እሞ እቶም ምዉታት ድማ ብዘይሓልፍ ክትንስኡ እዮም ንሕና እውን ክንልወጥ ኢና እዩ ዝብል። እዚ ድሕሪ ኩሉ መለኸት ዝብል ቃል ብእንግሊሽ ላስት ትራምፕ እዩ ዝብል። እዚ ትራምፕ ኢልዎ ዘሎ ከዓ ነዚ ሕጂ ተመሪፁ ዘሎ ፕሬዚደንት ናይ ኣሜሪካ ዶናልድ ትራምፕ እዩ ዘመልክት። ትራምፕ ማለት ከዓ ብቋንቋ እንግሊሽ ትርጉሙ መለኸት ማለት እዩ። ጎይታ ከዓ ትራምፕ ምልክት እዩ ኢልኒ። መሊሱ ከዓ እዛ ላስት ትራምፕ ዝብላ ዘሎ ኣብዛ ጥቕሲ ካልኣይ ትራምፕ ማለት እዩ ኢልኒ። ከረዳእኒ ከዓ ጀሚሩ ብጣዕሚ እዩ ገሪምኒ። እዝስ መን ክሓስቦ መኻለ? ከምዚ ኢሉ እዩ ኣረዲእኒ ክነግረኩም። ከም ዝፍለጥ ትራምፕ ኣብ 2016 ፕሬዚደንታዊ ምርጫ ምስ ተዓወተ መበል 45 ፕሬዚደንት ናይ ኣሜሪካ እዩ ኮይኑ ስለዚ ኣብቲ ኣብ 2020 ዝነበረ ምርጫ መሊሱ ተዝዕወት ነይሩ መበል 45 ፕሬዚደንት ናይ ኣሜሪካ ኣከታቲሉ ክልተ ግዜ ዝተመርፀ ምስተባሃለ እምበር ካልኣይ ትራምፕ ኣይምስተባሃለን። ንኣብነት ሮናልድ ሬገን መበል 40 ፕሬዚደንት ናይ ኣሜሪካ ኣከታቲሉ ክልተ ግዜ ዝተመርፀ እዩ። ብድሕሪኡ ጆርጅ ቡሽ ዓቢ መፅዩ ንሱ ከዓ መበል 41 ፕሬዚደንት ሓንሳእ ዝተመርፀ እዩ። ብድሕሪኡ ቢል ክሊንተን መፅዩ ንሱ ከዓ መበል 42 ፕሬዚደንት ኣከታቲሉ ክልተ ግዜ ዝተመርፀ እዩ። ብድሕሪኡ ጆርጅ ቡሽ ንእሽተይ መበል 43 ፕሬዚደንት ኣከታቲሉ ክልተ ግዜ ዝተመርፀ እዩ። ብድሕሪኡ ከዓ ኦባማ መፅዩ ንሱ እውን መበል 44 ፕሬዚደንት ኣከታቲሉ ክልተ ግዜ ዝተመርፀ እዩ። ብድሕሪኡ ሽዑ ዶናልድ ትራምፕ መፅዩ መበል 45 ፕሬዚደንት ኮይኑ ኣብ 2016 ተመሪፁ። ሕጂ ኣብቲ ናይ 2020 ፕሬዚደንታዊ ምርጫ ሲዒሩ ተዝነብር መበል 45 ፕሬዚደንት ኮይኑ ቀፀለ እምበር መበል 46 ኣይበሃልን እዩ። ስለዚ ካልኣይ ትራምፕ ክበሃል እንተኮይኑ ካብ ስልጣን ተኣልዩ ሽዑ ክምለስ እዩ ዘለዎ። ትራምፕ ከዓ ኣብ 2016 ናብ ስልጣን ደይቡ ኣብ 2020 ከዓ ካብ ስልጣን ወሪዱ መሊሱ ከዓ ኣብ 2024 ናብ ስልጣን ደይቡ ኣሎ። በዚ ከዓ ትራምፕ መበል 45 መበል 47 ፕሬዚደንት እዩ ኮይኑ ዘሎ ማለት እዩ። ኣብ መንጎ ፕሬዚደንት ጆ ባይደን መበል 46 ስለ ዝነበረ ማለት እዩ። እዚ ኣዝዩ ዝገርም እዩ። እዚ ዝተዋህበ ንምግላጽ ከዓ ንገለ ሰባት ኣብ ናእሽቱ መድረኻት ነጊሮዮም ነይረ። ትራምፕ ከም ዝወዳደርን ከም ዝዕወትን ነጊሮዮም ነይረ። እዚ ትራምፕ ኣብቲ ኣብ 2024 ዝካየድ ፕሬዚደንታዊ ምርጫ ከም ዝወዳደር ብወግዒ ከይነገረ ከሎ እዩ። ማለት ትራምፕ ኣብ 2022 እዩ ከም ዝወዳደር ነጊሩ። እዚ ኩሉ ናይዚ ምግላጽ እዚ ውፅኢት እዩ። እዚ ምልክት ኣዝዩ ኣገዳሲ ብዕቱብነት ክንሪኦ ዘለና ጉዳይ እዩ። ህይወትኩም መዓልታዊ ድሉት ክትከውን ግበሩ። ከም ዝበልኩኹም ገለ ነገራት
بحقوق ቋንቋየ ከካፍለኩም እዚ ኸኣ ኸማኽረኩም ይደሊ ብዕለት 31 ከም ዝነገርኩም ከዓ ሕጂ እቲ ናይ ቆፅራ መዓልቲ ወይ ናይ ምፅብጻብ ግዜ ማለት ካውንትዳውን ጀሚሩ ኣሎ ኣብዚ ጀሚሩ ዘሎ እብረ ስልጣን ናይ ፕሬዚደንት ትራምፕ ከዓ ርእስዎም ኣዳልው እዚ ምልክት ብዕቱብነት ውሰድዎ እዚ ናይ መወዳእታ መልእኽት ዝብሎ ዘሎ እንታይ እዩ እዚ ከዓ ዘርእየኒ ነይሩ እቲ ላስት ማለት ናይ መወዳእታ ዝብሎ ዘሎ ሰከንድ ማለት ካልኣይ ማለት እዩ ኣነ ከዓ ብኸመይ ጎይታይ ኢለ ሓቲተዮ መሊሱ ከዓ ናብ ቀዳማይ ቆሮንጦስ ምዕራፍ 15:45 ይወስድኒ እዚ ኩሉ መንፈስ ቅዱስ እዩ ዘርእየንን ዝመርሐንን ነይሩ ኣነ ባዕለይ ዘጽናዕክዎ ኣይኮነን ከምዚ ከዓ ይብል ጥቕሲ ከምኡ ድማ እቲ ቀዳማይ ሰብ ኣዳም ህያው ነፍሲ ኾነ ዝብል ጽሑፍ እዩ እቲ ዳሕራይ ኣዳም ህያው ዝገብር መንፈስ ኮነ ግናኸ ቀድምቲ ነፍሳዊ እምበር እቲ ነፍሳዊ ኮነን ዳሕር እቲ መንፈሳዊ እዩ እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ እቲ ካልኣይ ሰብ ግና ካብ ሰማይ እዩ ከምቲ መሬታዊ ከምኡ ከዓ እቶም መሬታውያን እዮም ከምቲ ሰማያዊ ድማ ከምኡውን እቶም ሰማያውያን እዮም ከምቲ ምስልቲ መሬታዊ ዝለበስና ምስልቲ ሰማያዊ ድማ ክንለብስ ኢና ይብል እቲ ዳሕራይ ኣዳም ዝብሎ ዘሎ ረኣይዎ እቲ ዳሕራይ ዝብል ቃል ብግሪክ ኤስታደስ ይብሎ እዚ ከዓ እቲ ናይ መጨረሻ ወይ ናይ መወዳእታ ዝብል ትርጉም ኣለዎ ማለት ብድሕሪኡ ዝኾነ የለን ማለት እዩ መሊሱ ከዓ እንታይ ይብል እቲ ቀዳማይ ሰብ እቲ ካልኣይ ሰብ ዝብል ኣለዎ እቲ ካልኣይ ዝብሎ ዘሎ ናይ መወዳእታ ማለት እዩ ምክንያቱ ክልተ ጥራሕ እዮም ዘለዉ ከምዚ ሳልሳይ ወይ ራብዓይ ሰብ ዝበሃል የለን ከምዚ ገይሩ እዩ ኣርእይኒ ኣብቲ መጀመርታ እቲ ቀዳማይ ሰብ እቲ ዳሕራይ ሰብ ኢልዎ መሊሱ ከዓ እቲ ነፍሳዊ እቲ መንፈሳዊ ኢልዎ መሊሱ ከዓ እቲ ቀዳማይ ሰብ እቲ ካልኣይ ሰብ ኢልዎ መሊሱ ድማ እቲ መሬታዊ እቲ ሰማያዊ ይብሎ ኣሎ ኣብዚ ከዓ መንፈስ ቅዱስ እቲ ናይ መወዳእታ ትራምፕ ካልኣይ ትራምፕ እዩ ዝብለኒ ዘሎ ኣብ መጽሓፍ ቅዱስና ኣብ ብሉይ ኪዳን ህዝቢ ኣምላኽ ንምእካብ መለኸት እዩ ዝነፍሕ ነይሩ እቲ ክነግረኩም ዝደለኹ ከዓ ክልተ መለኸት ኣለዉ ብዚ ብኸምኡ እዩ ኣብቲ ናይ ዓንቲ ወይ ጥቕሲ በቲ ናይ መወዳእታ መለኸት ዝብል ማለት መወዳእታ ዝብል ዘለዎ ቅድሚኡ ስለ ዘለዎ እዩ ኣብ ቀዳማይ ተሰሎንቄ ምዕራፍ 4:16 ከምዚ ይብል ጎይታ ባዕሉ ብናይ ትእዛዝ ጭድርታን ብድምፂ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ እቶም ብክርስቶስ ዝሞቱ እውን ቀደም ክትንስኡ እዮም ይብለና ነቲ እግዚኣብሔር ዝበለኒ ነገር ክፍጸም ክሪኦ ካብ 2020 የጀሚረ ተጸቢሕ ምክንያቱ ትራምፕ ከይመጽእ ከሎ ክንደይ ሽግር ስለ ዝነበረ ነዚ ነገር እዚ ክፍጸም ብዓቕሊ እየ ተጸበዮ እቲ ብዙሕ ግዜ ክሰብኽ ከለኹ ሓደ ምልክት ጥራሕ የጽበ ዘለኹ ዝብለኩም ዝነበርኩ እዚ እዩ ሓደ ግዜ እኳ ቁርባ ተንቢህልኩም ነይረ እዛ ጥቕሲ ጥራሕ ግን ይበኩም ካብኡ ይሓለፍኩን ነዚ ነገር እዚ 4 ዓመት ኢና ተጸቢናዮ ድሕሪ ክንደይ መሰናኽል ከዓ ትራምፕ ተዓዊቱ ትፈልጡ ኢኹም ክልተ ግዜ ክቐትልዎ ፈቲኖም ነይሮም ምስ ተዓወተ እውን ሽዑ ንሽዑ ይኮንኩን ወፅየ ክሳብ መመረቕታ ወይ ክሳዕ ስልጣን ዝርከብ ክጽበ ነይርኒ ኣብቲ ግዜ መመረቕታ ክልተ ስምዒት ተሰሚዕኒ ማለት ሓጎስን ስምባደን በቲ ምዕዋቱ ሕጉስኒ በቲ ሓደ ወገን ከዓ ትራምፕ ብምዕዋቱ ትርጉሙ እንታይ ማለት ምዃኑ ስለ ዝፈልጥ ሰንቢደ እየ እዞም ኩሎም ትራምፕ ብምዕዋቱ ዝተሓጎሱ
እንታይ ናይ ትራምፕ ምምጻእ ምንም ኣይተረድኦምን ዘሎ። ኣብቲ ግዜ ምርጫ ምስ ፓስተር ቤኒሂን ንዕልል ነርና። ቤኒሂን ከዓ ከም ዝመስለኒ ትራምፕ ይኽዕወት ምስ በለኒ ኣነ ከዓ ኣነስ ክስዕር ክስዓር ኣይኮንኩን ዘተሓሳስበኒ ዘሎ እቲ ብናቱ ዓወት ዘሎ ምልክት ወይ መልእኽቲ ዘተሓሳስበኒ ዘሎ ኢለዮ። ቤኒሂን ከዓ እንታይ ማለትካ እዩ ኢልኒ። ከይነግሮ ግን ከቢድኒ። ሕጂ ንስኹም በቲ ፖለቲካዊ ዓይኒ ኣይትረኣይዎ፣ ምልክት ምዃኑ ጥራሕ ፍለጡ። ስለዚ ካብ ሎሚ ጀሚርኩም ኖርማል ህይወት ወይ ከም ቀደምኩም ኣይትንበሩ። ብዛዕባ ዓመት 2025 ቅድሚ ገለ ዓመታት ነጊረኩም ነይረ። ኣብ ጥንቆላ ዓለም ዝርከቡ ሰባት ከማን ከይተረፉ እዛ ዓመት እዚኣ ገለ ፍሉይ ነገር ከም ዘለዋ ኣብቲ መንፈሳዊ ዓለም ሪኦም እዮም። ቅድሚ ሕጂ ኣዝዩ ብዙሕ ቁፅርታት ሂበኩም ነይረ። ማለት ብዛዕባ መዓሲቲ እግዚኣብሔር ንምድሪ ዝበፅሓላ ግዜ ዝብል ተመሊስኩም ረኣይዎ እሞ ክትግረሙ ኢኹም። ንዕኡ ክትሪኡ ከዓ ኣዝዩ ኣገዳሲ እዩ። ምክንያቱ ንዕኡ ተረዲእኩም ከመይ ክትዳለዉ ከም ዘለኩም ክትፈልጡ ኢኹም። እግዚኣብሔር ኩሉ ግዜ ኣብቲ ግምት ዘይወሃቦ ግዜ ንሓደ ሰብ ሊኢኹ ንህዝቡ የጠንቀቖም እዩ። ኣብ መጽሓፍ ቅዱስ ተሪእኹሞ ኩሉ ግዜ ከምኡ ምስ ገበረ እዩ። ኩሉ ግዜ ከዓ ነቲ መጠንቀቕታ ተቐቢሎም ሰምዕዎ ነይሮም፣ ዘይሰምዕዎ ከዓ ነይሮም። ስለዚ ንስኹም ከዓ ነዚ መጠንቀቕታ ስምዕዎ፣ ተቐበልዎ። ንጎይታ ኢልኩም ዲኹም ትነብሩ ዘለኹም? እስኪ ህይወትኩም መርምሩ። ብዛዕባ ጎይታ ኸ ንኻልኦት ትነግሩ ዘለኹም? ንስድራኹም፣ ንዕርኽትኩም፣ ንመሓዙትኩም ኣጠንቀቕዎም። እታ መዓልቲ ናይ እግዚኣብሔር ኣዝያ ነቐልጥፈት ትመጽእ ከም ዘላ ክፈልጡ ኣለዎም። ገሊኦም ሰባት ነዚ መጠንቀቕታ ሰሚዖም ኦይ እዚ ደኣ ካብ ቀደማት ሒዞም እንዲዮም ከምኡ ዝብሉ ነይሮም ኢሎም ይንዕቅዎ ይኾኑ። ሕራይ እሺ እሞ እዚ መጠንቀቕታ ናይ ሓቂ ተኾነ ኸ ነቲ ግዜቲ ከይተዳለኻ ዲኻ ክትጸንሕ? ከይተዳለኻ ጸኒሕካ እቲ መጠንቀቕታ ሓቂ ኮይኑ ዝጸንሐ ኸ እንታይ ክትገብር ኢኻ? እዚ ሓደ ነገር ኣዘኪርኒ። ሓደ ግዜ ሓደ ሰበኺ ንሓደ ዓርኩ ኢየሱስ ክምለስ እዩ ተዳሎ ኢሉ ይነግሮ እሞ እቲ ዓርኩ ከዓ ተዘይተመልሰኸ ኢሉ ይሓቶ። እቲ ሰባኺ ሽዑ ኢየሱስ ወላ ከምቲ ዝበልኩኻ ይመለስ ዝኸስሮ ነገር እኳ ይብለይን፣ ኣምላኻዊ ህይወት የነበረ ክሓልፍ ግን ነዛ ሕቶኻ እስከ ንቐየራ ኢየሱስ ከምቲ ዝብለካ ዘለኹ ተተመልሰኸ ይብሎ። እቲ ዓርኩ ከዓ እዚኣ ስባ ሓቅኻ ዘረባ እያ ኢልዎ ንብለኩም። ሕጂ ንጥቀት ወይ ራፕቸር ተኾይኑ ኣካል ናቱ ይኸውን ይኸይድ ከዓ እንድሕር ንጥቀት ተዘጋጢሙኸ ፀገም የለን፣ ኣምላኻዊ ህይወት ይነብር። ንስኻ ግን ከይተዳለኻ ጸኒሕካ እሞ ከዓ ንጥቀት እንተኾይኑኸ እንታይ ኢኻ ክትገብር? ከምቲ መጽሓፍ ቅዱስና ዝብለና ከዓ ሽዑ መከራ ክኸውን እዩ። ከምኡ ዝበለ ካብ መጀመርታ ዓለም ክሳብ ሎሚ ዘይኮነ ኮቶ ድማ ዘይከውን እዩ። እስኪ ሕጂ እዛ ዓለም ካብ ትፈጠር ክሳብ ሕጂ ካብ ዘጋጠሙ ነገራት እቶም ዝኸፍኡ ኣዝዮም ዘጨንቑ እዋናት ክትሓስቡ ደልየኩም ኣለኹ። ንኹሎም ከዓ ደምርዎም እሞ ጎይታ ኢየሱስ ኣብ ወንጌል ማቴዎስ ከም ዝብሎ ከዓ እቲ መከራ ዝኸውን ከምኡ ዝበለ ካብ መጀመርታ ዓለም ክሳብ ሎሚ ዘይኮነ ኮቶ ድማ ዘይከውን እዩ ዝብል ዘሎ። እዚስ እንታይ ማለት እዩ? ይርዳእኩም ደሎ? ኣብዚ ክትነብሩ መደብ ኣይትሓዙ፣ ኣብዚ ክትነብሩ መደብ ኣይትግበሩ ይነግረኩም ኣለኹ። ኣብዚ ከይትተርፉ፣ ኣብዚ ክትነብሩ ኢልኩም መደብ ኣይትሓዙ። አሜን እንደገና
ትመጣለህ በክብር በደመና ማራናታ አሜን እንደገና ትመጣለህ በክብር በደመና ማራናታ አሜን እንደገና አለኝታ መመኪያ ኩራታችን መጠጊያ መከታ ለነፍሳችን ስትሄድ እንዳዩ በደመና ዳግም ትመጣለህ እንደገና አለኝታ መመኪያ ኩራታችን መጠጊያ መከታ ለነፍሳችን ስትሄድ እንዳዩን በደመና ዳግም ትመጣለህ እንደገና እጆቻችሁን ከፍ አድርጉና እስኪ አንተን እንጠብቃለን አንተን እናፍቃለን አንተን እንጠብቃለን አንተን እናፍቃለን አንተን እንጠብቃለን አንተን እናፍቃለን አንተን እንጠብቃለን አንተን እናፍቃለን ትመጣለህ በክብር በደመና ማራናታ አሜን እንደገና ትመጣለህ በክብር በደመና ማራናታ አሜን እንደገና ትመጣለህ በክብር በደመና ማራናታ አሜን እንደገና ሁሉ አልፎ ስንገባ አገራችን እጥፍ ነው ድርብ ነው ደስታችን ላናየው ላይደገም የኑሮ ላንሰማ ለቅሶና እንጉርጉሮ ሁሉ አልፎ ስንገባ ሀገራችን እጥፍ ነው ድርብ ነው ደስታችን ላናየው ላይደገም የኑሮ ላንሰማ ለቅሶና እንጉርጉሮ እጆቻችሁን ከፍ አድርጉና እስኪ አንተን እንጠብቃለን አንተን እናፍቃለን አንተን እንጠብቃለን አንተን እናፍቃለን አንተን እንጠብቃለን አንተን እናፍቃለን አንተን እንጠብቃለን አንተን እናፍቃለን ጌታ የሚዘገይ መስሎ ቢታያቸው በዚህ ዓለም አምላክ ታውሮ አይናቸው እንደ ተስፋ ቃሉ አይዘገይም በእውነት እንደ ሌባ ሆኖ ይመጣል በድንገት የወጉት ያዩታል በዘውድ አሸብርቆ በክብር ሲገለጥ ከመላክ ደምቆ የወጉት ያዩታል በዘውድ አሸብርቆ በክብር ሲገለጥ እጆቻችሁን ከፍ አድርጉና በድጋሚ እስኪ ጌታ የሚዘገይ መስሎ ቢታያቸው
ያወሩ አይናቸው እንደ ተስፋ ቃሉ አይዘገይም በእውነት እንደ ሌባ ሆኖ ይመጣል በድንገት የወጉት ያዩታል በዘውድ አሸብርቆ በክብር ሲገለጥ ከመላክ ደምቆ የወጉት ያዩታል በዘውድ አሸብርቆ በክብር ሲገለጥ ከመላክ ደምቆ ለጥቂት ጊዜ በልዩ ልዩ ፈተና እናልፋለን በቀኑ መጨረሻ የክብርን አክሊል እንደፋለን ለጥቂት ጊዜ በልዩ ልዩ ፈተና እናልፋለን በቀኑ መጨረሻ የክብርን አክሊል እንደፋለን ለጥቂት ጊዜ በልዩ ልዩ ፈተና እናልፋለን በቀኑ መጨረሻ የክብርን አክሊል እንደፋለን አለኝታ መመኪያ ኩራታችን መጠጊያ መከታ ለነፍሳችን ስትሄድ እንዳዩህ በደመና ዳግም ትመጣለህ እንደገና